ንቕጽሎ ዘለና ካልኣይ ምዕራፍ ከነንብቦ ኢና እሞ፣ እቲ ክፍሊ ምዕራፍ 2 ግብረ ሃዋርያት። ካብ ጥቕሲ 1 ጀሚረ ከንብቦ እየ፣ ግብረ ሃዋርያት ምዕራፍ 2። ስጋዕ ጥቕሲ 13 ዘሎ ምስ ኣንበብክዎ፣ እቲ ዝሓለፈ እተመሃርናዮ ጥቕስ ኣቢለ፣ እታ በጺሕናያ ዘለና ሎም መዓልቲ ክንሪኣ ሓሲበ ዘለኹ ማለት እዩ። ኣብኣ ክንመጽእ ኢና። ምዕራፍ 2 ካብ ጥቕሲ 1 ጀሚሩ፣ ኣብ መበል 50 መዓልቲ ድማ ኵላቶም ሓቢሮም ብሓንሳእ ነበሩ። ብድንገት ከኣ ከም ብርቱዕ ህቦብላ ንፋስ ካብ ሰማይ ደሃይ መጸ። ነታ ኣብኣ ተቐሚጦምዋ ዘለውዋ ቤት እውን ንብዘላ መልኣ። እተመቓቐለ ልሳን ሓዊ ዝመስል ድማ ተራእዮም። ኣብ ልዕሊ ነፍሲ ወከፎም ከኣ ተቐመጠ። ኵላቶም ድማ መንፈስ ቅዱስ መልኦም። መንፈስ ቅዱስ ክዛረቡ ከም ዝሃቦም እውን ብኻልእ ቋንቋታት ክዛረቡ ጀመሩ። ኣብ ትሕቲ ሰማይ ካብ ዘለዉ ኵሎም ህዝቢ ሕያዎት ሰባት ኣብ የሩሳሌም ዝነብሩ ኣይሁድ ነበሩ። እዚ ደሃይ እዚ ምስ ኮነ፣ ብዙሕ ህዝቢ ተኣከበ። በብዘረብኦም ክዛረቡ ሰሚዖም ከኣ ዝብልዎ ጠፍኦም። ኵላቶም ተገረሙን ተደነቑን፣ ከምዚ ኸኣ በሉ፣ "እንሆ፣ እዞም ዝዛረቡ ኵሎም ገሊላውያን ዶ ኣይኮኑን? ከመይ ኢልና ደኣ ኵላትና በበቲ እተወለድናሉ ቋንቋ ክዛረቡ ንሰምዖም ኣሎና? ንሕና ሰብ ጴርቴን ሰብ ሜዶንን ሰብ ኤላምን፣ እቶም ኣብ መንጎ ክልተ ሩባን ኣብ ይሁዳን ኣብ ቀጶዶቅያን ኣብ ጶንጦስን ኣብ እስያን ዝነብሩን፣ ኣብ ፍርግያን ኣብ ጳምፊልያን ኣብ ግብጽን ኣብ ዓድታት ሊብያን ጥቓ ቀሬንን፣ ካብ ሮሜ ዝመጹ ማእከላይ ዓሌትን ኣይሁድን ጵሮሴሌታትን፣ ሰብ ቀርጤስን ሰብ ዓረብን፣ በብቋንቋና ብዛዕባ እቲ ዓቢ ግብሪ ኣምላኽ ክዛረቡ ንሰምዖም ኣሎና።" ጥቕሲ 12፣ ኵላቶም ሰንቢዶም ንሓድሕዶም፣ "እዚ ነገር እዝስ እንታይ ኮን ይኸውን?" እናተበሃሃሉ ዝብልዎ ሰኣኑ። ገሊኦም ግና እናላገጹሎም፣ "እዚኣቶም ጉዕ ሜስ ጸጊቦም እዮም" በሉ እብለና። ኣብ ዝሓለፈ ከም ዝረኣናዮ፣ ስጋዕ ጥቕሲ 13 ሎሚ ክንውድኦ ተስፋ እገብር። ኣብቲ መንፈስ ቅዱስ ዝወረደሉ ግዜ ሸውዓተ ነገራት ከም ዝኾኑ በብሓደ ጠቒስና ኔርና። ቀዳማይ፣ እቲ መንፈስ ቅዱስ ዝወረደሉ ኣብ መበል 50 መዓልቲ ብበዓል 50 ከም ዝወረደ ትርጉም ከም ዘለዎ፣ ብዓመት ዕልልታ በቲ ጁብሊ ዝበሃል እቶቶም ምስ ኣእተዉ ንኣምላኽ ዘመስግኑሉ ግዜ ሽዑ እዩ መንፈስ ቅዱስ በቲ በዓል ግዜ ከም ዝወረደ። እቲ ካልኣይ ዝረኣናዮ ብድንገት እዩ ወሪዱ። ብዘይተጸበይዎ ሰዓት ብድንገት ከም ዝወረደ። ነዚ ብድንገት ምውራድ ናይ መንፈስ ቅዱስ ምስቲ ቀዳማይ ምጽኣት ናይ ጎይታና መድሓኒናን የሱስ ክርስቶስ ካብ ድንግል ማርያም ክውለድ ከሎ ብድንገት ከም ዝኾነ ርኢና። የሱስ ክርስቶስ ክምለስ ከሎ ብዳሕራይ እውን ብድንገት እዩ ክመጽእ። መዓስ ከም ዝመጽእ ዝፈልጥ የለን። ብድንገት ክመጽእ እዩ። መንፈስ ቅዱስ ዝወረደሉ ኣብ በዓል 50 ድማ ብድንገት ከም ዝኾነ፣ ብዘይተጸበይዎ፣ ብዘይቆጸራ ብድንገት ከም ዝመጸ ርኢና ኣለና። ኩሉ ናይ መንፈስ ቅዱስ እቲ መንፈሳዊ ስራሕ ኣብ ናይ ሰብ ኣእምሮ ርዱእ ኣይኮነን። ናይ ሰብ ኣእምሮ እውን ክፈልጦ ኣይክእልን እዩ። እግዚኣብሔር ዝገብሮ ዘበለ ብድንገት እዩ። ኣምላኽ ይመስገን። ኣሜን። ካልእ እንታይ ርኢና ኔርና? ሳልሳይ፣ ብርቱዕ ደሃይ ካብ ሰማይ መጺኡ ከም ዝነበረ፣ ብርቱዕ ድምጺ ናይ ህቦብላ ዓይነት ከም ተሰምዐ። ህቦብላ ኣይነበረን፣ ንፋስ ኣይነበረን፣ ማዕበል ኣይነበረን። ናይ ማዕበል ድምጺ ግን ብርቱዕ ድምጺ ካብ ሰማይ ከም ዝመጸ ርኢና። ራብዓይ ድማ፣ እታ ተቐሚጦምላ ዝነበሩ ኣዳራሽ በቲ ክብሪ ናይ እግዚኣብሔር ብመንፈስ እግዚኣብሔር ከም ዝመልአት እቲ ቃል ኣምላኽ ይነግረና። ቀምበይበይ ከም ዝበለት መልአት እታ ኣዳራሽ ኢሉ ኸኣ ይነግረና። እቲ ሓምሻይ ከኣ ኣብ ልዕሊ ነፍሲ ወከፎም ከኣ እተመቓቐለ ልሳን ሓዊ ዝመስል ኣብ 120 ሰባት ይመስል። ሓዊ እተመቓቐለ ልሳን ሓዊ ይመስል። ሓዊ ኣይበለናን፣ ንሓዊ ዝመስል ኣብ ርእሲ ነፍሲ ወከፎም ከም እተቐመጠ፣ እዚ ድማ ኩላቶም ብመንፈስ ቅዱስ ከም ተጠመቑ ንምልክት ክኸውን ኣብ ልዕሊኦም ከም እተራእየ፣ ሓደ ካብ መንጎኦም ዝተረፈ ከም ዘየሎ፣ ብምሉኦም ብመንፈስ ቅዱስ ከም ተጠመቑ ከርኢ፣ እተመቓቐለ ልሳን ሓዊ ኣብ ልዕሊ ነፍሲ ወከፎም ተራእየ ኢሉና። ሻድሻይ፣ ኩሎም ከኣ መንፈስ ቅዱስ መልኡ ይብለና። ስለዚ ኩላቶም በታ ሰዓት እቲኣ መንፈስ ቅዱስ ከም ተመልኡ ንርኢ። ኣብታ ግዜ እቲኣ ክልተ ነገር እዩ ኮይኑ፣ ብመንፈስ ቅዱስ ተጠሚቖም፣ ብመንፈስ ቅዱስ ከኣ ተመሊኦም። ጥምቀት መንፈስ ቅዱስን ምልኣት መንፈስ ቅዱስን በበይኑ ምዃኑ ርኢናዮ ኔርና። ጥምቀት መንፈስ ቅዱስ ክንድሕን ከለና፣ መንፈስ እግዚኣብሔር መጺኡ ከም ብሓድሽ ንመንፈስና ክወልዶ ከሎ፣ ንሱ ከም ዝኾነ፣ ምልኣት መንፈስ ቅዱስ ከኣ እቲ ካልኣይ ተመክሮ ከም ዝኾነ ርኢና ኔርና። ስለዚ ናብ ሃዋርያት ክልቲኡ ብኣድራጋ ብሓደ ግዜ ምልኣት መንፈስ ቅዱስን ጥምቀት መንፈስ ቅዱስን ብበዓል 50 ኣብኦም ከም ተፈጸመ ርኢና። ሎም መዓልቲ እንሪኦ እቲ ሻብዓይ፣ ኩሎም መንፈስ ቅዱስ ከም ዝሃቦም ድማ ብኻልእ ቋንቋታት ክዛረቡ ከም ዝጀመሩ መበል ሸውዓተ እንሪኦ ነጥቢ እዩ ማለት እዩ። ሕጂ እዚ ክንርኢ ከለና መንፈስ ቅዱስ ክዛረቡ ከም ዝሃቦም ብኻልእ ቋንቋ ክዛረቡ ጀመሩ ዝብል፣ እዚ ብጣዕሚ ኣጸቢቕና ክንፈልጦን ክንርድኦን ዝግብኣና ክፍሊ እዩ። ምኽንያቱ ብዙሕ ዓይነት መኸላእታታት የጋጥሞ እዩ። ብዙሕ ዓይነት ሕቶታት፣ ብዙሕ ዓይነት ተቃውሞታት፣ ብዙሕ ዓይነት ዘይምርዳእ ስለ ዘጋጥም፣ ብግልጺ እቲ ቃል ኣምላኽ ብዛዕባ ምዝራብ ቋንቋታት ዝዛረቦ ብግልጺ ጌርና ክንፈልጦ ክንርድኦ ይግብኣና እዩ። ሃዋርያት ብመንፈስ ቅዱስ ምስ ተመልኡ፣ ብኡ ንብኡ ብኻልእ ቋንቋታት ከም እተዛረቡ ሃዋርያ ሉቃስ ኣብቲ ዝሃቦ ጸብጻብ ኣዘንትዩልና ኣሎ። እዚ ብመንፈስ ቅዱስ ተመሊእካ ብኻልእ ቋንቋታት ምዝራብ ኣብ ማእከል እቶም ተምሃሮ መጽሓፍ ቅዱስ ዘከራኽር ጉዳይ ኮይኑ ኢና እንረኽቦ። ገለ ካብቶም ተምሃሮ መጽሓፍ ቅዱስ ምዝራብ ብኻልእ ቋንቋታት ነቶም ዘይኣምኑ ምልክት ጥራይ እዩ ነይሩ፣ ስለዚ ሃዋርያት ምስ ሓለፉ ሽዑ ተሪፉ እዩ ዝብሉ ኣለዉ። ገሊኦም ድማ ኣብዚ ሕጂ ዘመን ናይ ግድን ኣይኮነን ብኻልእ ቋንቋታት ክትዛረብ፣ ናይ ግድን ኣይኮነን፣ ግናኸ ክህበካ ይኽእል እዩ፣ ንኹሉ ሰብ ግና ኣይወሃቦን እዩ ይብሉ። ገሊኦም ድማ ንኹሉ ንዝኣምን ዘበለ እተዓደለ ናይ ኣምላኽ በረኸት እዩ፣ ኩሉ ሃረር ክብሎን ክጸምኦን ብመንፈስ ቅዱስ ድማ ክምላእን ብኻልእ ልሳን ድማ ክዛረብን ይግባእ እዩ ኸኣ ይብሉ። ገሊኦም ከኣ ከምቶም ጉዕ ሜስ ጸጊቦም እዮም ዝበሉ ብኣሉታዊ ምርዳእ ዝተረድእዎ፣ ብኣሉታዊ ምርዳእ ከኣ ዝርድእዎን ዝርእይዎን ኣለዉ። እንታይ ይብሉ? ዓቢዶም እዮም፣ ተጸሊሎም እዮም፣ ሃለውለው እዮም ዝብሉ ዘለዉ ወዘተ እናበሉ ዘቃልሉን ዘነኣእሱን ካልኦት ድማ ኣለዉ ማለት እዩ። ስለዚ ምንም እኳ እቶም ገሊኦም ከምዚ፣ እቶም ገሊኦም ከኣ ከምቲ እንተበሉ፣ እቲ ኣብ መጽሓፍ ቅዱስ ተጻሒፉ ዘሎ ሓቂ ግና ኣይልወጥን እዩ። ንሕና ነቲ ኣብ መጽሓፍ ቅዱስ ተጻሒፉ ዘሎ ሓቂ ክንምርምሮን ክንፈልጦን እዩ ዝግብኣና። ብኤላ ቤሎ ብይመስለኒ ዘይኮነስ፣ መጽሓፍ ቅዱስ ዝብሎ መርሚርና ክንፈልጥ፣ ነቲ ተዋሂብና ዘሎ ሓቂ ክንፈልጦ ናህና ሓላፍነት እዩ። መጽሓፍ ቅዱስ ብዛዕባ መንፈስ ቅዱስ ተመሊእካ ብኻልእ ቋንቋታት ምዝራብ እንታይ እዩ ዝምህረና? መጽሓፍ ቅዱስ ብመንፈስ ቅዱስ ምምላእ ካብ ወለዶ ናብ ወለዶ ዝሓልፍ ዘየቋርጽ ቀጻሊ ግብሪ መንፈስ ቅዱስ ከም ዝኾነ እምበር፣ ምስ ምሕላፍ ሃዋርያት ከም ዘይሓለፈ፣ ከም ዘየቋረጸ እዩ ዘገንዝበና። ስለዚ ምልክት ከም ዝኾነ ቃል ኣምላኽ፣ እቲ ብቋንቋታት ምዝራብ ነቶም ዘይኣምኑ ምልክት ኢሉ ይነግረና እዩ። ግና ንዘይኣምኑ ምልክት ኢሉ ሃዋርያት ምስ ተመልኡ፣ ምስኦም ድማ ንሳቶም ምስ ሓለፉ፣ እቲ ምዝራብ ቋንቋታት ሓሊፉ እዩ ዝብል ምስ ቃል ኣምላኽ ዘይገጥም እዩ፣ ኣይላገብን እዩ። ምኽንያቱ ካብ ወለዶ ናብ ወለዶ ድሕሪ ሃዋርያት እውን እቲ ምልኣት መንፈስ ቅዱስ እናቐጸለ፣ እናቐጸለ፣ እናቐጸለ ንዓመታት ሃዋርያት እውን ምስ ሓለፉ ብድሕሪ ሃዋርያት እናቐጸለ ዝኸደ ተግባር መንፈስ ቅዱስ ምዃኑ እዩ ቃል ኣምላኽ ዘዘንትወልና። ስለዚ እዚ ምልኣት መንፈስ ቅዱስ ክሳዕ ምጽኣት ጎይታናን መድሓኒናን የሱስ ክርስቶስ ወይ ከኣ ክሳዕ ቤተ ክርስቲያን ተቖሊባ እትኸይድ፣ ብኻልእ ቋንቋታት ብመንፈስ ቅዱስ ተመሊእካ ብኻልእ ቋንቋታት ምዝራብ ኣየቋርጽን እዩ። ጎይታ ዳግም ምስ ተመልሰ ግና ሽዑ ከም ዘቋርጽ መጽሓፍ ቅዱስ ይእምተልና። ኣብ ቀዳማይ ቆሮንቶስ ምዕራፍ 13 ክንርኢ ከለና፣ መዓስ እዩ ብቋንቋታት ምዝራብ ዘቋርጽ? መዓስ እዩ እቲ ምግላጽ መንፈስ ብትንቢት፣ ትንቢት መዓስ እዩ ዘቋርጽ? ራእይ መዓስ እዩ ዘቋርጽ እንተልና፣ ጎይታናን መድሓኒናን የሱስ ክርስቶስ ብምልኣት ብጋህዲ ክንሪኦ ምስ ጀመርና፣ ራእይ ኣየድልየናን እዩ፣ ምዝራብ ቋንቋታት ኣየድልየናን እዩ፣ ሕልሚ ኣየድልየናን እዩ። ሕልምን ራእን ቋንቋን ዘድልየና ሕጂ እዩ ማለት እዩ። ጎይታ ምስ ተጋህደ ግና ኣየድልየናን እዩ። ኣብ ቀዳማይ ቆሮንቶስ ምዕራፍ 13 ብዛዕባ ፍቕሪ፣ እምነት፣ ተስፋ ክዛረብ ከሎ፣ ኣብ ጥቕሲ 8 ምስ ከድና ከምዚ ይብል፣ "ፍቕሪ ከቶ ኣይተቋርጽን እያ።" ንዘለኣለም ትነብር ፍቕሪ እያ ማለት እዩ። ፍቕሪ ግና ብምጽኣት ጎይታ እውን ኣይትተርፍን እያ። ምስ ጎይታ ክንነብር ከለና ብምንታይ ኢና ንነብር? ብፍቕሪ ኢና ንነብር። ፍጹም ተጉላባ ዘይብላ፣ ርስሓት ዘይብላ፣ ኣበር ዘይብላ ፍቕሪ ምስ ጎይታ። ሓጢኣት ስለ ዘየለ ሽዑ፣ ምንም ድኻም ስለ ዘየለ፣ ኣካላትና ኩሉ ስጋና ዝደሓነ፣ መንፈስና ዝደሓነ፣ ነፍስና ዝደሓነ፣ ሓሳብና ዝደሓነ፣ ዝተለወጠ ቅዱስ ሓሳብ፣ ቅዱስ ነገር ስለ ዝኾነ፣ ሽዑ ሓጢኣት ዘይብልና ንጹሃት ስለ ዝኾንና፣ ኣብቲ ሰማይ ምስ ጎይታ ክንነብር ከለና፣ እታ ፍቕርና ድማ ንጽህቲ ፍቕሪ፣ ፍጹም ጥዕምቲ ፍቕሪ ከም እትህልወና ይነግረና። ኣብኡ ክነግረና ከሎ፣ እምነት፣ ተስፋ፣ ፍቕሪ ብሓንሳእ እዚኣተን ይነብራ። ካብዚኣተን እትዓቢ ግና እንታይ እያ? ፍቕሪ እያ። እምነትን ተስፋን እውን ሽዑ እንታይ ክኾና እየን? ክውድኣ እየን። ንዘይትርእዮ ኢኻ ተስፋ ትገብረሉ፣ ነቲ ተስፋ ትገብረሉ ኸኣ ብእምነት ኢኻ ትጽበዮ። ምስ ረኸብካዮ ግና እምነትን ተስፋን ኣየድልየካን። ንዘለኣለም ትነብር ግና መን እያ? ፍቕሪ እያ። ኣብ ጥቕሲ 8 ድማ ፍቕሪ ንዘለኣለም ከም ትነብር፣ ከም ዘይተቋርጽ ምስ ነገረ፣ ብድሕሪኡ ዘሎ ሓሳብ ተርኢናዮ፣ ትንቢት እንተሎ ንሱ ክሰዓር እዩ። ምዝራብ ቋንቋታት እንተሎ ንሱ ክውዳእ እዩ። ፍልጠት እንተሎ ንሱ ክሰዓር እዩ። ማለት ሓደ ምቃል ንፈልጥ ኢና እሞ፣ ሓደ ምቃል ከኣ ንንበ። ግናኸ እቲ ምልኣት ምስ መጸ፣ እቲ ምቃል እንታይ ክኸውን እዩ? ክሰዓር እዩ ኢሉ፣ ኩሉ መወዳእታ ከም ዘለዎ፣ እቲ ምዝራብ ቋንቋታት እውን መወዳእታ ከም ዘለዎ ይነግረና። ክሳዕ እዚ ግዜ እዚ ግን፣ ጎይታናን መድሓኒናን የሱስ ክርስቶስ ተገሊጹ፣ ማሕበሩ ድማ ክሳዕ ዝወስዳ፣ ናይ ዘለኣለም እቲ ብጽእናን እቲ ክብርን እቲ ናይ ድሕሪ ምጽኣት ጎይታና የሱስ ክርስቶስ ዘሎ መንግስቲ ክሳዕ ዝጅምር፣ እቲ ምዝራብ ቋንቋታት፣ መንፈስ ቅዱስ ምምላእ፣ መንፈስ ቅዱስ እናሰርሐ ንቤተ ክርስቲያን እናቐደሳ፣ እናጽረያ፣ ብኹሉ ሸነኽ እናረድኣ፣ ህያባት እናሃባ፣ ክሳዕ ምጽኣት ጎይታ መንፈስ ቅዱስ ምሳና ከም ዝጸንሕ እሞ፣ ኩሉ እቲ ህያባቱ ኸኣ ከም ዝህበና፣ ከም ዘየቋርጽ እቲ ቃል ኣምላኽ ይነግረና ኣሎ ማለት እዩ። ስለዚ እቲ ምስ ሃዋርያት ተሪፉ እዩ ዝብል ቃል በቲ ቃል ኣምላኽ ክንሪኦ ከለና፣ ምስ ቃል ኣምላኽ ዘይሰማማዕ፣ ዘይላገብ፣ ጌጋ ከም ዝኾነ ኢና ንሪኦ ማለት እዩ። መንፈስ ቅዱስ ምምላእን ብቋንቋታት ምጽላይን ብመንፈስ ቅዱስ ምድሓንን ክሳዕ ምጽኣት ጎይታ ቀጻሊ ከም ዝኾነ ንሓዞ። እዚ ብመንፈስ ቅዱስ ምምላእን ብኻልእ ቋንቋታት ምዝራብን ካብ ኣምላኽ ዝተዋህበ ተስፋ እምበር ብፍቓድ ሰብ ዝተማህዘ ምህዞ ሰብ ኣይኮነን። ብሰብ ኣይመጸን፣ ኢድ ሰብ ድማ የብሉን። ተስፋ ኣምላኽን ተስፋ ኣቦን እዩ ምልኣት መንፈስ ቅዱስ። ተስፋ ኣምላኽ ድማ ብኺዳን ኣምላኽ ዝጸንዐ እዩ። ኣምላኽ ስለ ዘይልወጥ፣ ተስፍኡ ድማ ኣይልወጥን እዩ። እቲ ኣምላኽ ነቶም ብየሱስ ዝኣመኑ ዝሃቦም ተስፋ ኣይድምሰስን፣ ኣይቅየርን፣ ኣይልወጥን፣ ኣይመሓየሽን፣ ኣይሃስስን እዩ። ናይ ኣምላኽ ተስፋ ኩሉ ግዜ እወን ኣሜንን እዩ፣ ኣይልወጥን እዩ። እግዚኣብሔር ተስፍኡ ኣይጠልምን እዩ። ቃል ኣምላኽ ክነግረና ከሎ፣ ቃል ኣምላኽ ቃለይ ካብ ዝሓልፍ ሰማይን ምድርን ተጠቕሊሉ ክሓልፍ ይቐልል። ወኣምላኽ ቃላትካ ኣብ ሰማያት ጸኒዑ ይነብር ኣሎ ኢሉ። ኣምላኽ ቃሉ ኣይልወጥን እዩ። ቃሉ ኣይልውጥን እዩ። ተስፍኡ ኣይልውጥን እዩ። ስለዚ ተስፍኡ ስለ ዘይልወጥ፣ እቲ ተስፋ መንፈስ ቅዱስ ንቤተ ክርስቲያን ዝተዋህበ፣ እቲ ብነቢያት ዝተነግረ፣ መንፈሰይ ኣብ ልዕሊ ኩሉ ስጋ ከፍስስ እየ፣ ኩሎም ኣወዳትን ኣዋልድን ኣረገውትን ሽማግለታትን ድማ ብመንፈስ ቅዱስ ክምልኡ እዮም ዝበሎ ተስፋ፣ እቲ ጎይታ ዝሃቦ ተስፋ ኣይልወጥን እዩ። ንሱ ካብ ዝልወጥ ሰማይን ምድርን ተጠቕሊሉ ክሓልፍ ይቐልል። ስለዚ ጎይታ ዝሃቦ ተስፋ ስለ ዝኾነ፣ ናይ ሰብ ምህዞ ኣይኮነን፣ ናይ ሰብ ድላይ ኣይኮነን። ምልኣት መንፈስ ቅዱስን ብቋንቋታት ምዝራብን ሰብ ስለ ዝደለዮ ዝገብሮ ነገር ኣይኮነን። እግዚኣብሔር ተስፋ ሂቡ እዩ። ተስፋ ዝሃቦ ከዓ ማርቆስ ኣብ ምዕራፍ 16 ጎይታናን መድሓኒናን የሱስ ክርስቶስ ባዕሉ እዚ ተስፋ እዚ ብኻልእ ቋንቋታት ከም እንዛረብ፣ ነቶም ዝኣምኑ ዝስዕቦም ተኣምራት ክዛረብ ከሎ፣ ብኻልእ ልሳን እንታይ ክገብሩ እዮም? ክዛረቡ እዮም ኢሉ ጎይታ ተዛሪቡ እዩ። ስለዚ እቲ ጎይታ ዝተዛረቦ ኣይዕጸፍን፣ ኣይልወጥን፣ ኣይቅየርን፣ ኣይመሓየሽን እዩ። ናይ ጎይታ ቃል እዩ። ኣብ ማርቆስ ክዛረብ ከሎ 16፣ ነቶም ዝኣምኑ እውን እዚ ተኣምራት እዚ ክስዕቦም እዩ፣ ብስመይ ኣጋንንቲ ከውፅኡ እዮም። ስለዚ ቤተ ክርስቲያን ክሳዕ ዘላ ኣመንቲ ብስም ጎይታ ኣጋንንቲ ከውፅኡ ጽኑዕ እዩ፣ ኣይልወጥን እዩ። እሙናት ኣመንቲ ናይ ጎይታ ብስም ጎይታ ነጋንንቲ ካብ ሰባት ከውፅእዎም ተስፋ ኣምላኽ እዩ። ኣሜን። ስለዚ ነጋንንቲ ሕጂ ነውፅኦም፣ ጽባሕ ነውፅኦም፣ ክሳዕ ምጽኣት ጎይታ መንፈስ ቅዱስ ኣብ ኣመንቲ እናሓደረ ብሓይል ብስልጣን ሽሙ ነጋንንቲ እንታይ ገብሮም? ብማሕበሩ ገይሩ እናሰጎገ፣ ካብ ሰባት ዝተኣስሩ እናናገፈ ከም ዘናግፎም እቲ ቃል ኣምላኽ ይነግረና። ስለዚ እቶም ዝኣምኑ ብስመይ እንታይ ክገብሩ እዮም? ኣጋንንቲ ከውፅኡ እዮም። እስኪ ንበል ኩላህና፣ እቶም ዝኣምኑ ብስመይ እንታይ ክገብሩ እዮም? ኣጋንንቲ ከውፅኡ እዮም። እንተወሰነ ሰባት ተዋሃበ ኣይኮነን ኣጋንንቲ ምውፃእ ማለት እዩ። ኩሉ ዝኣምን ዘበለ ብስም ጎይታ ነጋንንቲ ካብ ሰባት እንታይ ክገብሮም ይኽእል እዩ? ከውፅኦም ይኽእል እዩ። ኣይልወጥን እዩ እዚ ቃል። እንደገና እንታይ ኢሉ? ብሓድሽ ልሳን ከዓ ክዛረቡ እዮም። እዚ ከዓ ተስፋ ዝሃበና እዩ፣ ዘይልወጥ እዩ። ኣትማን ክሕዙ እዮም። ዝቐትል እንተሰተዩ ከዓ ከቶ ኣይክጎድኦምን እዩ። ኣእዳዎም ኣብ ሕሙማት ከንብሩ፣ ንሳቶም ከዓ እንታይ ክኾኑ እዮም? ክሓውዩ እዮም። እዚ ቃል ተስፋ እዩ። ስለዚ ተመን ክሕዙ እዮም ክብል ከሎ፣ ኣብ ተመን ዘለዎ እናኸድካ ተመን ክትሕዝ ኢኻ ማለት ኣይኮነን። እቲ ንጳውሎስ ዘጋጠሞ ኣብ ደሴት፣ ኣብ ማልታ ትበሃል ደሴት ምስ በጽሐ፣ ቆሪሮም ሓዊ ክስሕኑ፣ ኣዕጫው እናምፀአ ከሎስ ተመን ኣብ ኢዱ እንታይ ኮይኑ እዩ ዝብለና? ነኺሱ። እቲ ተመንቲ ክፉእ ተመን እዩ ነይሩ። እቶም ደቂ ዓዲ ምስ ረኣይዎ ሰንቢዶም እዮም። ይፈልጥዎ እዮም እቲ ተመን ክፉእ ከም ዝኾነ። እዚ ሰብዝስ ካብዚ ሓደጋ እዚ እንተደሓነስ ገለ ክፉእ ዝገበሮ ኣለዎ እምበር ኣምላኽ ክሓድጎ ስለ ዘይደልየስ በቲ ሓደገኛ ዝኾነ ተመን ከዓ እንታይ ገይርዎ ነኺስዎ? ሕጂ ክንፋሕ እዩ፣ ሕጂ ክሓብጥ እዩ፣ ሕጂ ክወድቕ እዩ እዮም ዝብልዎ ነይሮም። ነቲ ተመን ጸግ ኣቢልዎ ግን ገለ ነገር ከም ዘይኮነ ዝኾይኑ ስርሖ ቀጸልካ ጳውሎስ። እቲ መርዚ ናይ ተመን ኣብቲ ኣካላቱ ክሰርሕ ኣይከኣለን። ምኽንያቱ ቃል ተስፋ እዩ። ተመን እንተሓዙ እውን ኣይክጎድኦምን እዩ። ዝቐትል መርዚ እንተሰተዩ እውን ኣይክጎድኦምን እዩ። እግዚኣብሔር እቲ ክከላኸለልና ምዃኑ፣ ብዙሕ ነገራት እንተመፀ እኳ እግዚኣብሔር ክከላኸል ምዃኑ ነቶም ደቁ ይዛረብ ኣሎ። እቲ ቃል ኣምላኽ ንሱ እዩ ዝብል ዘሎ። እዚ ቃል እዚ ካብ ዝሓልፍካ ሰማይን ምድርን ክሓልፍ ይቐልል። ኣብ ኢድና ኣብ ሕሙማት ኣንቢርና ክንጽሊ፣ ሕሙማት ክሓውዩ ከዓ ርኢና ኣለና። ኣምላኽ ይመስገን። ክብሪ ንኣምላኽ ይኹን። ኣሜን። ስለዚ እዚ ተስፋ እዚ ድማ ድሕሪ ዕርገት ጎይታና መድሓኒናን የሱስ ክርስቶስ ኣብ በዓል 50 መዓልቲ ጎይታ የሱስ ነቲ ተስፋ መንፈስ ቅዱስ ካብ ኣቦ ተቐቢሉ ናብ ሃዋርያት ኣፍሲስዎ እዩ። ሃዋርያት ብመንፈስ ቅዱስ ምስ ተመልኡ ድማ ብኡ ንብኡ እቲ መንፈስ ከም ዝሃቦም ብኻልእ ቋንቋታት እዮም ተዛረቡ። ብድሕሪ እዛ መዓልቲ በዓል 50 ድማ እዚ ኩነት ኣብ ሃዋርያት እተፈጸመ ኣብ ዝተፈላለየ ቦታን ኣብ ዝተፈላለየ እዋንን ኣብ ኩሎም ብክርስቶስ ዝኣመኑ ዘበሉ ህዝብን ኣህዛብን ብዘይ ምፍልላይ ብቐጻሊ ከም እተፈጸመ መጽሓፍ ቅዱስ የዘንትወልና። ስለዚ ሓንሳእ ኣብ በዓል 50 ምስ ተፈጸመ ብሃዋርያትሲ ኣብኡ ኣይተወደአን፣ እናቐጸለ እዩ ኸይዱ፣ እናቐጸለ ንዑ ኢና ሎሚ ክንሪኦ። ስለዚ ኣብዚ ዘንበብናዮ ግብረ ሃዋርያት ካልኣይ ምዕራፍ ካብ ጥቕሲ 4 ስጋዕ 13 ጀሚርና ቅርብ ኢልና ክንሪኦ ከለና ነዚ ጽሑፍ እዚ ምልኣት መንፈስ ቅዱስን ብኻልእ ቋንቋታት ምዝራብን ብሓደ ግዜ ተደጋጊሙ ክኽሰት ከሎ ኢና ንርኢ። ብኣድራጋ ምልኣት መንፈስ ቅዱስን ብቋንቋ ምዝራብን ብሓንሳእ ክኸውን ከሎ ንርኢ። ኣብዚ ሕጂ በጺሕናዮ ዘለና ክፍሊ ግብረ ሃዋርያት ካልኣይ ምዕራፍ፣ ሃዋርያት መንፈስ ቅዱስ ኣባታቶም ምስ ወረደ ብኡ ንብኡ መንፈስ ቅዱስ ከም ዝሃቦም ብኻልእ ቋንቋታት ክዛረቡ ከም ዝጀመሩ ይምስክረልና። እቲ ቃል ከነንብቦ ከለና ኩላቶም ድማ ኣብ ጥቕሲ 4 ኩላቶም ድማ መንፈስ ቅዱስ መልኦም። መንፈስ ቅዱስ ክዛረቡ ከም ዝሃቦም ከኣ ብኻልእ ቋንቋታት ክዛረቡ ጀመሩ። እስኪ ኩላህና ብኻልእ ቋንቋታት ንበል። ብኻልእ ቋንቋታት። በቲ እተወለድሉ ኣይኮነን፣ በቲ ዝፈልጥዎ ኣይኮነን፣ ብኻልእ ብዘይፈልጥዎ ቋንቋ ክዛረቡ ጀመሩ። ድሕሪኡ ጥቕሲ 5 ኣብ ትሕቲ ሰማይ ኣብ ዘለዉ ኩሎም ህዝቢ ሕያዎት ንኣምላኽ ዝፈርሁ ማለት እዩ፣ እቲ ሕያዎት ሰባት ነበሩ። ኣብ የሩሳሌም ዝነብሩ ኣይሁዳውያን ነበሩ። እዚ ደሃይ እዚ ምስ ኮነ ብዙሕ ህዝቢ ተኣከበ። በብዘረብኦም ክዛረቡ ሰሚዖም ከኣ ዝብልዎ ጠፍኦም። ኩላቶም ተገረሙን ተደነቑን። ከምዚ ኸኣ በሉ፣ እንሆ እዞም ዝዛረቡ ዘለዉ ኩላቶም ገሊላውያን ዶ ኣይኮኑን? ከመይ ኢልና ደኣ ኩላትና በበቲ እተወለድናሉ ቋንቋ ክዛረቡ ንሰምዖም ኣሎና? ስለዚ በብዓይነቶም ካብ ዝተፈላለየ ቦታ ኣብ ትሕቲ ሰማይ ዝብል ኣብ ዓለም ፋሕ ኢሎም ካብ ዝነበሩ ኣይሁዳውያን እሞ ተመሊሶም ንስግደት ኣብ የሩሳሌም ዝመጹ ኣይሁዳውያን እዮም ብዙሓት። ስለዚ ክዛረቡ ከለዉ እቶም ሰባት ካበይ ካበይ ከም ዝመጹ ክንደይ ዓይነት ቋንቋ ከም ዝነበረ ኣብኡ ይነግረና። ኣብ ጥቕሲ 9 ንሕና ሰብ ጴርቴን ይብል። ጴርቴን ኢራን፣ ሰብ ኢራን፣ ሰብ ሜዶንን ሰብ ኤላምን፣ እዚ ኸኣ ደቡባዊ ኢራን፣ ካብ ደቡብ ኢራን፣ እቶም ኣብ መንጎ ክልተ ሩባ ኢልዎም ዘሎ ኤፍራጥስን ጤግርስን ዝበሃሉ፣ እቲ ኣብ ማእከል ዝርከብ ሞሶፖታምያ ካብ ዝበሃል ዓዲ እዮም መጺኦም። ኣብ ቆጶዶቅያን ኣብ ጶንጦስን ኣብ እስያን ዝነብሩን ኣብ ፍርግያን ኣብ ጳምፊልያን፣ እዚኦም ከኣ ካብ ንእሽቶይ እስያ፣ ኤሽያ ማይኖር ዝመጹ እዮም። እንደገና ኣብ ግብጽን ኣብ ዓድታት ሊብያ ጥቓ ቀሬንን፣ ሊብያ ኸኣ ካብ ሊብያ እዛ ቀሬኔን ትብል ኣብ ሊብያ ኖርዘርን ሊብያ፣ ሰሜናዊ ክፍሊ ናይ ሊብያ እዩ። ካብዛ ቀሬን ትበሃል ዓዲ ትዝክሩ እንተኾንኩም ጎይታናን መድሓኒናን የሱስ ክርስቶስ ክስቀል ከሎ እቲ ዝሓገዞ፣ ሓግዞ ዝበልዎ ሰብኣይ መን እዩ ሽሙ? ስምዖን። ስምዖን እንታይ ይብልዎ? ስምዖን ቀሬናዊ። ስምዖን ቀሬናዊ። ካብዛ ቀሬን ትበሃል ዓዲ ካብ ሊብያ ዝመጸ እዩ። ክሰግድ ኢሉ በቲ ግዜ እቲ። ካብ ሮሜ ዝመጹ ማእከላይ ዓሌት ኣይሁዳውያን ጵሮሰሌታት ከኣ ካብ ኣህዛብ ናብ ኣይሁድ ዝተለወጡ ማለት እዩ። ጵሮሰሌት። ሰብ ቅርጤስ፣ ቅርጤስ ከኣ ኣበይ ትርከብ እያ? ኣብ ግሪኽ ትርከብ ዓዲ እያ። ኣብ ግብረ ሃዋርያት ክንከይድ ከለና ደሓር ክንሪኦ ኢና። ኣብዛ ቅርጤስ ትበሃል ዓዲ ማሕበር ክርስቶስ ከም ዝነበረት ይነግረና። እዛ ቅርጤስ ትበሃል ከኣ ኣብ ግሪኽ እያ፣ ናይ ግሪኽ ቋንቋ። ሰብ ዓረብ ከኣ ኢሉ ኣሎ። እዞም ሰብ ዓረብ ከኣ ኣብ ደቡባዊ ደማስቆስ፣ ኣብ ደማስቆስ ዝነበሩ ሰባት እዮም። እዞም ኩሎም ካብ ኢራን ዝመጹ፣ ካብ መሶፖታምያ ዝመጹ፣ ካብ ሊብያ ዝመጹ፣ ካብ እስያ ዝመጹ፣ ካብ ምድሪ ዓረብ፣ ካብ ደማስቆስ ዝመጹ፣ በብዓሌቶም፣ በብዓይነቱ ቋንቋ ዝዛረቡ ሰባት ኣይሁዳውያን እዮም። እቲ ቋንቋ ናይ እብራውያን ኣየጥፍእዎን፣ ይዛረቡ እዮም ቋንቋ ኣይሁድ። ግን ኣብ ስደት ፋሕ ምስ በሉ ዝተማህርዎ ቋንቋ፣ ዝፈልጥዎ ቋንቋ ኣሎ። በብቋንቋኦም ብዛዕባ እቲ ዓብዪ ግብሪ ኣምላኽ ከም እተዛረቡ፣ መንፈስ ቅዱስ ምስ ወረደ ኩላቶም ብቋንቋ ክዛረቡ ከለዉ እንታይ እዮም ተዛሪቦም? ብዛዕባ ዓብዪ ግብሪ ኣምላኽ። እሰብኩ ድዮም ነይሮም እንተኢልና፣ ኣይሰብኩን እዮም ነይሮም። ናይ መጀመርያ ስብከት መዓስ እያ ተጀሚራ? ናይ መጀመርያ ስብከት ናይ ጴጥሮስ እያ። እዞም ሰባት እዚኦም ግን መንፈስ ቅዱስ ምስ ወረደ፣ ኩላቶም መንፈስ ቅዱስ ከም ዝሃቦም እንታይ ክገብሩ ጀሚሮም? ክዛረቡ ጀሚሮም ማለት እዩ። በብተፈላለየ ቋንቋ። ኣይርድእዎን እዮም። እንታይ ይብሉ ከም ዘለዉ ኣይፈልጡን እዮም። ግና እቲ መንፈስ ከም ዝሃቦም ኩላቶም ናይ ኣዲኦም ቋንቋ ብዘይኮነ፣ ናይ ገሊላ ቋንቋ ብዘይኮነ፣ ገሊኡ ናይ ኢራን፣ ገሊኡ ድማ ናይ ግሪክ፣ ገሊኡ ድማ ናይ ዓዲ ዓረብ፣ ኩላቶም ራዳሻ ፕሮዴ ሌራማንቶ ረዳባሸ መንፈስ ቅዱስ ከም ዝሃቦም ዝተፈላለየ ቋንቋታት ክዛረቡ ጀሚሮም። እቶም ዝሰምዕዎም ከኣ ብዛዕባ ዓብዪ ግብሪ ኣምላኽ ይዛረቡ ከም ዝነበሩ ሰሚዖሞም። እቲ ዝበሎ ቃል ኣምላኽ ምእንቲ ክፍጸም፣ እቲ ቋንቋታት ምዝራብ ነቶም ዘይኣምኑ ምልክት እዩ ከም ተባህለ፣ ምልክት ኮይንዎም። ክዛረቡ ከለዉ ብዘይፈልጥዎ ቋንቋስ ብዛዕባ ዓብዪ ግብሪ ኣምላኽ ክዛረቡ ከለዉ ምስ ሰምዕዎም፣ ተደኒቖም፣ ተገሪሞም እዮም። እቲ ብዛዕባ ዓብዪ ግብሪ ኣምላኽ ተዛረብዎስ እንታይ ኮን ይኸውን እንተልና፣ ኣብ መጽሓፍ ቅዱስ ክንርኢ ከለና፣ ኩሉ ግዜ ክብሪ ኣምላኽ ኣብ ተገለጸሉ፣ መንፈስ ኣምላኽ ኣብ ተገለጸሉ፣ ሓይሊ ኣምላኽ ኣብ ተገለጸሉ ሰባት ብውሽጦም፣ ካብ ውሽጦም ዝነቐለ ንእግዚኣብሔር ክብሪ ከም ዝህቡ፣ ናይ እግዚኣብሔር ዕብየት ከም ዝገልጹ ኣብ ቃል ኣምላኽ ተጻሒፉልና ንረክብ ኢና። ዳዊት ክብሪ እግዚኣብሔር ገሊጹ ኣሎ፣ ዕብየት እግዚኣብሔር ገሊጹ ኣሎ። መንፈስ እግዚኣብሔር ኣብ ልዕሊኡ ክወርድ ከሎ፣ ኣብ ብሉይ ኪዳን ኢሳይያስ መንፈስ እግዚኣብሔር ኣብ ልዕሊኡ ክወርድ ከሎ ብዛዕባ ዓብዪ ግብሪ እግዚኣብሔር ተዛሪቡ ኣሎ። ማርያም ኣደ ጎይታናን መድሓኒናን የሱስ ክርስቶስ ክብሪ እግዚኣብሔር ምስ ወረደ ብዛዕባ ዕብየት ክብሪ እግዚኣብሔር ተዛሪባ ኣላ። ሃና ኣደ ሳሙኤል ክብሪ እግዚኣብሔር ኣብ ልዕሊኣ ምስ ወረደ፣ ነፍሰይ ንእግዚኣብሔር ተዕብዮ፣ ብኣምላኽ ምድሓነይ ነፍሰይ ባህ እብሎ ኢላ ብዛዕባ ዕብየት እግዚኣብሔር ሃና ተዛሪባ ኣላ። ንቡር ዝኾነ ነገር እዩ። ኣብ ህይወት ኣመንቲ መንፈስ እግዚኣብሔር ክግለጽ ከሎ፣ ክብሪ እግዚኣብሔር ክግለጽ ከሎ፣ ካብ ውሽጦም ፈልፊሉ ዝወጽእ ዕብየት እግዚኣብሔር ምንጋር፣ ዕብየት እግዚኣብሔር ምዝንታው ልሙድ ዝኾነ ነገር ምዃኑ ኢና ንሪኦ። ኣብ ብሉይ ኪዳን ክንምልከት ከለና፣ እንተ ደኣ ርኢና፣ ኣብ ዘጸኣት ሙሴ ባርያ ኣምላኽ መንፈስ እግዚኣብሔር ኣብ ልዕሊኡ ምስ ወረደ፣ መንፈስ እግዚኣብሔር እናደረኾ፣ እቲ መዝሙር ኣምላኽ ክጽሕፍ ከሎ ሙሴ መዝሙር ጸሓፈሎም ምስ በሎ፣ ኣብኡ ኣብ ምዕራፍ 15 ብምሉኡ ኣንብብዎ ገዛኹም ምስ ከድኩም። ሙሴ ዝጸሓፎ ዕቤት እግዚኣብሔር ዘዘንቱ ዘገርም እዩ። ኣብ ጥቕሲ 11፣ ኦ እግዚኣብሔር፣ ኣብ መንጎ ኣማልኽቲ ከማኻ ዝበለ መን እዩ? ብምስጋና እተፈራህካ፣ ገባር ተኣምራት፣ ብቕድስናኸ ከማኻ መን እዩ? ኢሉ ንእግዚኣብሔር ዕቤቱ፣ ዕቤት ግብሩ ክነግር ከሎ ንርኢ። ኢሳይያስ እውን፣ ትንቢት ኢሳይያስ ምዕራፍ 25፣ 24፣ 25 ኢሳይያስ ከነንብቦ ከለና ጸሎት ናይ ኢሳይያስ እዩ። ኢሳይያስ ድማ ብመንፈስ እግዚኣብሔር እናተደረኸ ዕቤት ግብሪ እግዚኣብሔር፣ ብዛዕባ ዓብዪ ግብሪ ኣምላኽ ከም ተዛረበ፣ ኣብ ምዕራፍ 25 ጥቕሲ 1፣ ኦ እግዚኣብሔር፣ ንስኻ ኢኻ ኣምላኸይ፣ ተኣምራት፣ እቲ ናይ ጥንቲ ምኽሪ፣ እምነትን ሓቅን ጌርካ ኢኻ እሞ፣ ልዕል ከብለካን ከማስወካን ክውድሰካን እየ ኢሉ። ኢሳይያስ ከኣ፣ ኦ እግዚኣብሔር፣ ንስኻ ኣምላኸይ፣ ተኣምራት ገባሪ ኢኻ ኢሉ ንኣምላኽ ክባርኾ ከሎ ንርኢ። ዳዊት እውን ኣብ መዝሙር ዳዊት 40፣ ጎይታይ ኣምላኸይ፣ ተኣምራትካን ንኣና ዝሓሰብካዮ ሓሳባትካን ብዙሕ እዩ። ንኣኻ ዝመስል ከቶ የልቦን። ክነግረሉን ክዛረበሉን እንተደለኹስ፣ ምቑጻሩ ዘይከኣል ብዙሕ እዩ ኢሉ ብመንፈስ ቅዱስ እናነደደ ዳዊት ከኣ ዕቤት ግብሪ እግዚኣብሔር ክዛረብ ከሎ ንርኢ። ደጊሙ እውን ኣብ ምዕራፍ 77 ጥቕሲ 11ን ጥቕሲ 14 ስጋብ 14 ናይ ቀደም ተኣምራትካ ክሓስብ እየ፣ ንግብርታት እግዚኣብሔር ክዝክሮ እየ፣ ንብዘሎ ግብርታትካ ድማ ከስተንትኖ እየ፣ ንዕዮኻ እውን ክምርምሮ እየ። ወኣምላኽ መገድኻ ብቕድስና እዩ። ከም ኣምላኽ ዝበለ ዓቢ ኣምላኽ መን ኣሎ? ተኣምራት ትገብር ኣምላኽ ንስኻ ኢኻ። ሓይልኻ ኣብ ማእከል ኣህዛብ ኣፍለጥካ ኢሉ ክዛረብ ከሎ ንርኢ። ከምኡውን መሊሱ ኣብ ምዕራፍ 78 ካብ ወለዶኦም ኣይንሓስቦን፣ ነቲ ዝመጽእ ወለዶ ምስጋና እግዚኣብሔርን ስልጣኑን እቲ ዝገበሮ ተኣምራቱን ደኣ ንነግሮ ኢሉ ይዛረብ። ኣብ መወዳእታ እዘን ክልተ ጥቕሲ እዚአን ከንብበን እየ እሞ፣ ዘደንቕ እዩ ዕቤት እግዚኣብሔር ከመይ ይገልጽዎ። ብዛዕባ እቲ ዓብዪ ግብሪ እግዚኣብሔር ብመንፈስ እናተደረኽካ ምዝንታው ኣብቶም ቅዱሳን ናይ ብሉይ ኪዳን፣ ኣብ ቅዱሳን ናይ ሓድሽ ኪዳን ልሙድ ከም ዝነበረ ኢና ንርኢ። ኣብ 89 መዝሙር ዳዊት ጥቕሲ 5፣ ጎይታየ፣ ሰማያት ከኣ ተኣምራትካ፣ ንእምነትካ ኣብ ማሕበር ቅዱሳን ክውድሱ እዮም። ኣብ ጠፈር ንእግዚኣብሔር ዝመዓራረዮስ መን እዩ? ካብ ውሉድ ስልጡናት ከ መን እዩ ንእግዚኣብሔር ዝመስሎ? ካብ ምኽሪ ቅዱሳን ኣዝዩ ዘፍርህ፣ ኣብ ምኽሪ ቅዱሳን ኣዝዩ ዘፍርህ፣ ካብቶም ኣብ ዙርያኡ ዘለዉ ኩሎም ዘሸብር ኣምላኽ እዩ። እግዚኣብሔር ኣምላኽ ሰራዊት፣ ከማኻ ስልጡን መን እዩ? ወጎይታይ፣ እምነትካ እውን ኣብ ዙርያኻ ኣሎ ኢሉ ይዛረብ። ኣብ 96 ድማ ክብሩ ኣብ ማእከል ኣህዛብ፣ ተኣምራቱ ኣብ ማእከል ኩሎም ህዝብታት ኣዘንቱ። እግዚኣብሔር ዓቢ፣ ምስጋንኡ ኸኣ ኣዝዩ ብዙሕ እሞ፣ ካብ ኩሎም ኣማልኽቲ ዘፍርህ እዩ። ኩሎም ኣማልኽቲ ኣህዛብ ከንቱ እዮም። እግዚኣብሔር ግና ሰማይ ገበረ። ግርማን ክብረትን ኣብ ቅድሚኡ፣ ሓይልን ጽባቐን ከኣ ኣብ መቕደሱ እዩ ኢሉ የመስግን። ስለዚ መንፈስ ቅዱስ ምስ ተመልኡ፣ እቶም 120 ዝኣኽሉ ሰባት ብመንፈስ ቅዱስ እናተደረኹ፣ እቲ ቋንቋ ዝሃቦም ክዛረቡ ከለዉስ ንሳቶም ኣይፈልጥዎን እዮም። እቶም ከባቢ ዘለዉ ግን እሰምዕዎም ነይሮም። ብዛዕባ ዓቢ ግብሪ ኣምላኽ ይዛረቡ ነበሩ። እቲ ብዛዕባ ዓቢ ግብሪ ኣምላኽ ዝዛረብዎ ዝነበሩ፣ እዚ ዝረኣናዮ መሰረት ክኾነና ክእል እዩ። እንታይ ይብሉ ከም ዝነበሩ፣ ተኣምራት እግዚኣብሔርን ዕቤት እግዚኣብሔርን የዘንትዉ ከም ዝነበሩ፣ ልዕልና እግዚኣብሔር የዘንትዉ ከም ዝነበሩ እቲ ቃል ኣምላኽ ዝነግረና ማለት እዩ። ስለዚ እሰብኩ ከም ዘይነበሩ፣ ንኣምላኽ ውድሱ፣ ዕቤት እግዚኣብሔር ይገልጹ ከም ዝነበሩ እዚ ንሓዞ። ምኽንያቱ ገለገለ ሰባት በብንሰምዖ ቋንቋናት እዮም ዝዛረቡ ዘለዉ ኢሎም፣ ስለዚ ንስብከት ዝኸውን ቋንቋ እዮም ተዋሂቦም ነይሮም ኢሎም ክዛረቡ ሰሚዕና ንኸውን ኢና፣ ሰሚዕና ኣለና። ዝከራኸሩ ንስብከት ዝኸውን በቲ ቋንቋ ሽዑ ቋንቋ ንኹሉ ክበጽሕ ስለ ዘለዎ እቲ ወንጌል፣ ነቲ ወንጌል ከብጽሕዎ እዩ ቋንቋ ተዋሂብዎም ኢሎም ዝዛረቡ ኣለዉ። እንተርኢናዮ ግን ከምኡ ኣይኮነን። እቲ ጽሑፍ ከነንብቦ ከለና ግብረ ሃዋርያት ምዕራፍ 2፣ ገሊኦም ከላግጹ፣ ገሊኦም ከዓ ክብሪ እግዚኣብሔር የዘንትዉ ኣለዉ ኢሎም ተገሪሞም። ድሕሪኡ እዩ ስብከት መጺኡ። ስብከት ዝሰበኸ መን እዩ? ጴጥሮስ እዩ። እዞም ሰባት እዚኣቶም ከዓ እዚ ዝበልናዮ ቋንቋታት ኩሉ ካልኣይ ቋንቋኦም እምበር ናይ ኣዲኦም ቋንቋ ሂብሩ እዩ። ኣይሁዳውያን እዮም። ንኣምላኽ ዝፈርሑ ኣይሁዳውያን እዮም ተኣኪቦም ነይሮም። ቋንቋ ኣይሁድ ይፈልጡ እዮም። እቲ እተወለድሉ ዓዲ፣ እቲ ኢራን ዝበልናዮ፣ ዓዲ ዓረብ ዝበልናዮ፣ ካብ ግሪክ ዝመፁ ዝበልናዮ፣ ካብዚ ኩሉ ቦታ መፂኦም ዝፈለጥዎ ቋንቋ ኣለዎም። ቋንቋ ኣዲኦም ግን ኣየጥፍኡን። እቲ ሂብሩ ቋንቋ ኣየጥፍእዎን። ጴጥሮስ ተንሲኡ በቲ ዝርድኦም ቋንቋ እዩ ሰቢኽዎም። ብሂብሩ እዩ ሰቢኽዎም። ዝተመልሱ ጴጥሮስ ምስ ሰበኸ እዩ። እቲ ቃል ወንጌል ምስ ነገሮም እዩ። እቲ ምራድ መንፈስ ቅዱስ ግና ንዓኣቶም ኣገሪምዎም፣ ኣተንሽኖም ስሒብዎ፣ ምልክት ኮይንዎም፣ ኣብዞም ሰባት እዚኣቶምሲ ገለ እግዚኣብሔር ይገብር ኣሎ ኢሎም ብዛዕባ እቲ ነገር ክሓስቡ ጀሚሮም። እንታይ ኮን ይኸውን? እዚ ንሪኦ ዘለና እዞም ሰባት እዚኣቶም ገሊላውያን ክንሶምሲ በበቲ እተወለድናሉ ቋንቋ ምዝራቦምሲ እንታይ ኮን ኸውን? ብዛዕባ ዕቤት ክብሪ እግዚኣብሔር ከኣ እዮም ዝዛረቡ ዘለዉ። ኣተንሽኖም እዩ ስሒብዎ። ኣተንሽኖም ምስ ሰሓቦም ከኣ ገሊኦም ከኣ ክላግጹ ጀሚሮም ማለት እዩ። ጉዕመሽ ሰትዮም ሰኺሮም እዮም ክብሉ ጀሚሮም። ጴጥሮስ ካብዛ ቃል እዚኣ ጀሚሩ ከም ዝሰበኸ፣ እቲ ወንጌል ከም ዝሰበኾ እሞ ኣብ መወዳእታ በቲ ወንጌል ተረቲዖም፣ እሞ እቱም ኣሕዋትና እንታይ ክንገብር ትመኽሩና? እንታይ ኢና ንገብሮ? ነቲ ጻድቕ ቀቲልናዮ ኢና ኢሎም። ቀቲልኩሞ ኢኹም ኢልዎም ጴጥሮስ። ኣምላኽ ግና ካብ ሙታት እንታይ ገይርዎ? ኣተንሲእዎ እዩ። እዚ ድማ ትርእይዎ ዘለኹም ከኣ ኣብ ሰማይ ከይዱ ንሱ ዓሪጉ ዝለኣኾ መንፈሱ እዩ ኢሎም። እሞ እንታይ ንግበር? እንታይ ኢና ንገብሮ? We're guilt። ቀቲልናዮ ኢና ነቲ ጻድቕ እሞ ፍርዲ ይግብኣና ኢሎም። ሓጢኣቶም ቁልጭ ኢሉ ተራእይዎም። ድሕሪኡ ክኣምኑን ክንስሑን ከም ዘለዎም ጴጥሮስ ምስ ነገሮም፣ 3000 ሰባት ንጎይታ ተቐቢሎም ከም ዝደሓኑን ከም ዝተጠምቁን ኢና ንርኢ ማለት እዩ። ስለዚ እቲ ብቋንቋ ምዝራብ እተዋህቦም ነቶም 120 ንስብከት ኣይኮነን። ንምንታይ ደኣ እዩ ተዋሂብዎም? ቀስ ኢልና ክንሪኦ ኢና። ስለዚ መንፈስ ቅዱስ ምስ መጸ ሰባት እቲ መንፈስ ከም ዝሃቦም ብዝተፈላለየ ቋንቋታት ክዛረቡ ናይ ኣምላኽ በረኸት ከምቲ ኣቐዲሙ ዝበሎ ኣብ ማርቆስ ምዕራፍ 16 ነቶም ዝኣምኑ እዚ ተኣምራት እዚ ክስዕቦም እዩ። ኣጋንንቲ ብስመይ ከውፅኡ እዮም፣ ብሓድሽ ልሳን ከኣ እንታይ እዮም ክገብሩ? ብሓድሽ ልሳን ከኣ ክዛረቡ እዮም። ኣእዳዎም ኣብ ሕሙማት ከንብሩ እዮም፣ እቶም ሕሙማት ከኣ ክሓውዩ እዮም ኢሉ እተዛረቦ ተስፋ ከም ዘሎ፣ ነቲ ተስፍኡ ከኣ እግዚኣብሔር ከም ዘኽበሮ ኢና ንርኢ ማለት እዩ። ክብሪ ንኣምላኽ ይኹን። ስለዚ ብሓድሽ ቋንቋ ወይ ብኻልእ ልሳን ምዝራብ፣ እቶም 120 ዝኣኽሉ ቅዱሳን መንፈስ ቅዱስ ኣብ ልዕሊኦም ምስ ወረደ፣ መንፈስ ቅዱስ ከም ዝሃቦም ብኻልእ ቋንቋታት ከም እተዛረቡ ሉቃስ ኣብቲ ዝሃቦ ጸብጻብ መስኪሩልና ኣሎ። ድሕሪ እዚ ድማ ኣብ እተፈላለየ እዋን መንፈስ ቅዱስ መጀመርያ ኣብ ዝወረደሉ ዘበለ ሰባት ብሓድሽ ልሳን ብኻልእ ቋንቋታት ክዛረቡ ከለዉ ንርኢ። ኣብ ዝተፈላለየ ክፍሊ ናይ ሓድሽ ኪዳን ምስቲ መንፈስ ቅዱስ ምምላእ ብኻልእ ቋንቋታት ምዝራብ ብሓደ ለጊቡ ከም ዝኸይድ ኢና ንርኢ። ኣብዚ ዝረኣናዮ ኣብ ግብሪ ሃዋርያት ምዕራፍ 2 ኣብ ጥቕሲ 4 መንፈስ ቅዱስ ኣባታቶም ምስ ወረደ ድማ መንፈስ ቅዱስ ከም ዝሃቦም ብኻልእ ልሳን ብኻልእ ቋንቋታት ተዛረቡ ይብለና። ድሕሪኡ ቀጺሉ ኣብ ግብሪ ሃዋርያት ምዕራፍ 8 ክንሪኦ ኢና። እንደገና መንፈስ ቅዱስ ምስ ወረደ ኣብ ሰማርያ ዝተባህለት ዓዲ እስጢፋኖስ ብዳርባ እምኒ ምስ ተቐትለ፣ እታ ቤተ ክርስቲያን ጸበባ በዚሕዋ ፋሕ ክትብል ምስ ጀመረት፣ እቶም ኣመንቲ ናብ ሰማርያ ምስ ከዱ፣ ፊልጶስ ከኣ ናብ ሰማርያ ምስ ከደ፣ ወንጌል ምስ መስከረ፣ ብዙሓት ከኣ ምስ ኣመኑ፣ ዝኾነ ነገር ኣብኡ ይነግረና። ምስ ደሓኑ፣ ብመንፈስ ቅዱስ ተጠሚቖም ጸኒሖም፣ ብመንፈስ ቅዱስ ግና ኣይተመልኡን ነበሩ። እቲ ቃል ከነንብቦ ከለና፣ ስምዖን ዝበሃል ጠንቋሊ እውን ኣብኡ ነይሩ። እቲ ስምዖን ዝበሃል ጠንቋሊ እኳ ከይተረፈ፣ በቲ ዝኸውን ተኣምራት ተገሪሙ፣ ንጎይታናን መድሓኒናን የሱስ ክርስቶስ ጎይትኡን ኣምላኽን ገይሩ ከም ተቐበሎ እቲ ቃል የዘንትወልና። ኩላና ከነንብቦ። 8ይ ምዕራፍ ጥቕሲ 15 ጀሚረ ከንብቦ እየ። እቲ ቃል ከምዚ ይብል፣ ብስም ጎይታና የሱስ ጥራይ ደኣ ተጠሚቖም ነበሩ እምበር፣ መንፈስ ቅዱስ ገና ኣብ ሓደ ካባታቶም እኳ ኣይወረደን ነበረ እሞ፣ ድሒኖም ድዮም እዚኦም ኣሚኖም? እዞም ሰባት እዚኣቶም ድሒኖም ዶ ነይሮም? ኩላና እወ እስከ ንበል። ድሒኖም እዮም። ጥምቀት መንፈስ ቅዱስ ረኺቦም እዮም። መንፈሶም ብመንፈስ ቅዱስ ተወሊዱ እዩ። ብመንፈስ ቅዱስ ግና እንታይ ኣይኮኑን? ኣይተመልኡን። ስለዚ መንፈስ ቅዱስ ገና ኣብ ሓደ ካባታቶም እኳ ኣይወረደን ነበረ እሞ፣ ጴጥሮስን ዮሃንስን ወሪዶም መንፈስ ቅዱስ ምእንቲ ክቕበሉ ጸለዩሎም። ሽዑ ኣእዳዎም ኣንበሩሎም እሞ፣ መንፈስ ቅዱስ ተቐበሉ። ስምዖን ከኣ መንፈስ ቅዱስ በቲ ምንባር ኣእዳው ሃዋርያት ከም እተዋህበ ምስ ረኣየ፣ እቲ ኢደይ ዘንብረሉ መንፈስ ቅዱስ ምእንቲ ክቕበልሲ፣ ንኣይ ከኣ እዚ ስልጣን እዚ ሃቡኒ ኢሉ ገንዘብ ኣምጽኣሎም። እዚ ለሚዱ እንዲ ጠንቋላይ እንዲ ነይሩ፣ ገንዘብ ምውሃብ ለሚዱ እንዲ፣ ሕጂ ኸኣ ከማ ቅጽል ኣሎ። ዘይተሰብረት ማእሰርቲ እያ እዚኣ። ሽዑ ጴጥሮስ ግና ነቲ ህያብ ኣምላኽ ብገንዘብ ክትገዝኦ ስለ ዝሓሰብካ፣ ወርቅኻ ምሳኻ ይጥፋእ ኢልዎ። ስለዚ ኣብዚ ብቋንቋታት ተዛሪቦም ድዮም ኣይተዛረቡን ዝነግረና ነገር የብሉን። ግን ሓደ ነገር ነጊሩና ኣሎ። ስምዖን ከኣ መንፈስ ቅዱስ በቲ ምንባር ኣእዳው ሃዋርያት ከም እተዋህበ ምስ ረኣየ፣ ዝረአ ነገር ነይሩ። ኦብዘርቭ ገይሩ። እንታይ ርእዩ? ስምዖን እቲ ጠንቋሊ ነበር፣ እቶም ቅዱሳን ሰማርያ መንፈስ ቅዱስ ክቕበሉ ከለዉ ዝረኣዮ ምልክትሲ እንታይ ኮን እዩ ነይሩ? ብዙሕ ነገር ክንብል ንኽእል ኢና። ንኣብነት መንፈስ ቅዱስ ምስ ወረዶም ቀጥቀጥ ኢሎም፣ ወይ ወዲቖም፣ ወይ ዘሊሎም፣ ወይ ተሓጒሶም፣ ወይ ስሒቖም ወዘተ ክንብል ንኽእል ኢና። ካብ መጽሓፍ ቅዱስ ግና ነዚ ምሳሌ እዚ ርጉጽ ገይሩ ከም መርትዖ ዘቕርበልና ዋላ ሓደ ነገር የብልናን። ከም ዝዘለሉ፣ ከም ዝሰሓቑ ዝዛረብ ኣብ መጽሓፍ ቅዱስ የብልናን። ከም ዝወደቑ ዝዛረብ ኣብ መጽሓፍ ቅዱስ የብልናን። ስለዚ እንታይ እዩ ርእዩ ስምዖን መንፈስ ቅዱስ ምስ ወረደ? ብመሰረት ሕጊ ኣተራጉማ መጽሓፍ ቅዱስ፣ ስክሪፕቸር ኢንተርፕሬትስ ስክሪፕቸር ዝብልዎ፣ ጽሑፍ ንጽሑፍ ይትርጉሞ ዝብል ሕጊ ኣተራጉማ ተኸቲልና ነዛ ሓረግ እዚ ክንፈትሖ ንኽእል ኢና። እቲ ኣብ ግብሪ ሃዋርያት ምዕራፍ 2 ካብ 1 ክሳዕ 4 ዘሎ፣ ኣብ ሃዋርያት መንፈስ ቅዱስ ምስ ወረደ ብኡ ንብኡ ብኻልእ ቋንቋታት እዮም ተዛሪቦም ይብለና። ሓንቲ ምልክት መንፈስ ቅዱስ ምስ ወረደ ዝኾነ፣ ኣብ ግብሪ ሃዋርያት ምዕራፍ 2 ጥቕሲ 4 እንታይ ኢልና? መንፈስ ቅዱስ ከም ዝሃቦም ድማ ብኻልእ ቋንቋታት ክዛረቡ ጀመሩ። ስለዚ ስምዖን እቲ ጠንቋሊ ዝረኣዮ እንታይ ከም ዝኾነ በቲ ሕጊ ተራጉማ ከይድና ክንሪኦ ከለና፣ ዝረኣዮ ምንቅጥቃጥ እዩ ክንብል ኣይንኽእልን ኢና። ወዲቖም እዮም፣ ስሒቖም እዮም ክንብል ኣይንኽእልን ኢና። በዛ ተራጉማ ሕጊ ቃል ኣምላኽ ንቃል ኣምላኽ ይገልጾ ብዝብል ግና ብቋንቋታት ከም እተዛረቡ ኢና ኣብ መደምደምታ እንበጽሕ። ምስቲ ምራድ መንፈስ ቅዱስ ጎሊሑ ዝተራእየ ኣብቲ ካልኣይ ምዕራፍ ብኻልእ ቋንቋ ምዝራብ ከም ዝነበረ ነቕልበሉ። ስለዚ እዞም ናይ ሰማርያ ቅዱሳን ድማ ብኻልእ ቋንቋታት ከም እተዛረቡ ንምግማቱ ዘሸግር ኣይኮነን። ነዚ ምስ ረኣየ እዩ ስምዖን እቲ ጠንቋሊ፣ እቲ ኢደይ ዘንብረሉ መንፈስ ቅዱስ ምእንቲ ክቕበል ንኣይ ከኣ እዚ ስልጣን ዝሃቡኒ ኢሉ ገንዘብ ዘውፅእ ኣሎ። ዝረኣዮ ምልክት ፎር ሹር ብቋንቋታት ክዛረቡ ምስ ሰምዐ እዩ ከምኡ ገይሩ። ምኽንያቱ እቲ ፓተርን፣ እቲ ምድግጋም ኢና ክንሪኦ ዘለና። ኣብ ሓደ ቦታ መንፈስ ቅዱስ ክወርድ ከሎ ዝረኣናዮ ኣብ ካልእ ከ እንታይ ኮይኑ፣ ኣብ ካልእ ከ እንታይ ኮይኑ ተደጋጊሙ ምስ ረኣናሲ፣ ኣብ መወዳእታ እቲ መንፈስ ቅዱስ ክወርድ ከሎ ዝኸውን ነገር ንዕኡ ኢና ክንሕዝ ዘለና። ኣብነት ክኾነና እቲ ካልኣይ ክስተት ምምላእ መንፈስ ቅዱስን ብኻልእ ቋንቋ ምዝራብን ድማ ኣብ ቂሳርያ ኣብ ቤት ቀርኔሌዎስ ዝስሙ ኢጣልያናዊ ዝበሃል ሓለቓ፣ ጭፍራ ሓለቓ ሚእቲ ዝነበረ ሰብኣይ፣ ጴጥሮስ ብመንፈስ ቅዱስ ተለኢኹ ናብ ቤቱ ምስ ከደ፣ ንዕኡን ንኹሎም ስድራ ቤቱን ወንጌል ምስ ሰበኸሎም ዝኾነ ነገር ከኣ ክንሪኦ ይግባእ። ኣብ ግብሪ ሃዋርያት ምዕራፍ 10 ከኣ እንድሕር ኬድና፣ ጴጥሮስ ተላኢኹ ኣብ ቂሳርያ ምስ ከደ፣ ቀርኔሌዎስ ዝበሃል ሓለቓ ሚእቲ ኣብ ቤቱ ምስ ተቐበሎ፣ ኩሉ እቲ ዛንታ ንፈልጦ ኢና። መልኣኽ እግዚኣብሔር ከመይ ኢሉ ንቀርኔሌዎስ ከም ተገለጸሉ፣ ንጴጥሮስ ከመይ ከም ዝጸውዖ፣ ካብ ዮጴ ጸዊዑ፣ "ንገረና፣ ኣምላኽ ተገለጸልካ ነገር ኣሎ፣ ንገረና" ምስ በሎ፣ ጴጥሮስ እናሰበኸ ከሎ፣ እናተዛረበ ከሎ፣ ኣብ ጥቕሲ 44 ምስ በጻሕና፣ ዘረብኡ ከይወድኦ ከሎ፣ ጴጥሮስ ገና እዚ ቃል እዚ ክዛረብ ከሎ፣ ኣብቶም ነቲ ቃል ዝሰምዑ ኩላቶም መንፈስ ቅዱስ ወረደ ይብለና። ድሕሪኡ ኣብ 45 ጥቕሲ፣ እቶም ካብ ወገን ግዝረት ዝኾኑ ምስ ጴጥሮስ ዝመጹ ኣመንቲ ብቋንቋታት ክዛረቡን ንኣምላኽ ከመስግኑን ሰምዕዎም እሞ፣ ኣብ ኣህዛብ ድማ ህያብ መንፈስ ቅዱስ ስለ ዝፈሰሰ ተገረሙ። ሽዑ ጴጥሮስ፣ እዚኣቶም ሲ ከማና መንፈስ ቅዱስ ካብ ተቐበሉ፣ እታ በዓል 50 እያ ትዝከር ዘላ ማለት እዩ፣ ከይጥመቑ ማይ ክኽልክሎም ዝኽእል ደኣ መን እዩ ኢሉ መለሰ። ኣብዚ ድማ መንፈስ ቅዱስ ክወርድ ከሎ እንታይ ከም ዝኾነ ንርኢ፣ ብቋንቋታት ክዛረቡ ከም ዝጀመሩ ከም ዝረኣይዎም እቲ ምስክር ይነግረና ኣሎ። እቲ ሳልሳይ ክስተት ከዓ ምምላእ መንፈስ ቅዱስን ብኻልእ ቋንቋ ምዝራብን ብሓደ ግዜ ዝተራእየሉ ኣብ ከተማ ኤፌሶን እዩ። ኣብ የሩሳሌም ርኢና፣ ኣብ ሰማርያ ርኢና፣ ኣብ ቂሳርያ ርኢና፣ ሕጂ ድማ ራብዓይ ኣብ ኤፌሶን ንርኢ ኣለና። ብተደጋጋሚ መንፈስ ቅዱስ ዝወረደሉ ቦታታት ምስቲ መንፈስ ቅዱስ ምውራድ ብኻልእ ቋንቋታት ምዝራብ ብሓንሳእ ብኣድራጋ ከም ዝኸይድ ኢና ንርኢ ዘለና። ኣብ ግብረ ሃዋርያት ምዕራፍ 19 ካብ 1 ጀሚርና ጋዕ 7 እንተ ደኣ ተመልኪትና፣ ኮነ ድማ ኣጵሎስ ኣብ ቆሮንጦስ ከሎ ጳውሎስ በቲ ላዕላይ ሃገር ሓሊፉ ናብ ኤፌሶን መጸ። ሓያሎ ደቂ መዛሙርቲ ድማ ረኸበ እሞ፣ ምስ ኣመንኩምሲ መንፈስ ቅዱስ ዶ ተቐቢልኩም በሎም። እዞም ደቂ መዛሙርቲ እዚኦም ናይ መን ደቂ መዛሙርቲ እዮም? ናይ ዮሃንስ መጥምቕ ሰዓብቲ እዮም እዚኣቶም። ምኽንያቱ ኤፌሶን ጳውሎስ ካብዚኣ እዩ ጀሚርዋ። ኤፌሶን ማሕበር ኣብዚኣ እያ እታ መጀመርያ ክትስረት ከላ በቶም ሰዓብቲ ናይ ዮሃንስ መጥምቕ ዝነበሩ እያ ተሰሪታ። እንታይ ኢልዎም? ምስ ኣመንኩምሲ መንፈስ ቅዱስ ዶ ተቐቢልኩም ኢሉ ምስ ሓተቶም፣ ንሳቶም ከ ኣይፋልናን፣ መንፈስ ቅዱስ ከም ዘሎ እኳ ኣይሰማዕናን ኢሎም መለሱሉ። ንሱ ኸኣ በየናይ ጥምቀት ደኣ ተጠመቕኩም? መንፈስ ቅዱስ ኣይሰምዑን። ብምንታይ ደኣ ተጠሚቖም ማለት እዮም ኢሉ። ምኽንያቱ ክጥመቕ ከሎ ሰብ ብምንታይ ይጥመቕ? ብስም ኣቦን ወድን። ሽዑ እኳ ክሰምዕዎ ነይርዎም መንፈስ ቅዱስን። ሕጂ እዞም ብየሱስ ጥራይ ኢኻ፣ ብሽም ጥራይ ኢኻ ትጥመቕ ዝብሉ መርትዖ እኒሄልኩም ኣብዚ። ብየሱስ ጥራይ ኢኻ ክትጥመቕ ዘለካ። ሃዋርያት ሲ ብየሱስ እዮም ኣጠሚቖም እምበር ብሽም ኣቦን ወድን መንፈስ ቅዱስን ኣየጥመቑን ዝብል ትምህርቲ ኣሎ። ግን ኣብዚ ምስ ተጠመቑ፣ ከም ዘይተጠመቑ ምስ ፈለጠ፣ በየናይ ጥምቀት ደኣ ተጠመቕኩም ከም ዝበሎም፣ መንፈስ ቅዱስ ከም ዘሎ እኳ ኣይሰማዕናን ምስ በልዎ ሲ እንታይ ኢሎም? በየናይ ጥምቀት ደኣ ተጠመቕኩም ከም ዝበሎም፣ ንሳቶም እውን ብናይ ዮሃንስ ጥምቀት በልዎ። ስለዚ ዮሃንስ ከጠምቕ ከሎ ብስም ኣቦን ወድን መንፈስ ቅዱስን ኣይኮነን ዝብል ነይሩ። ናይ ዮሃንስ ጥምቀት እንታይ እዩ? ተነስሑ፣ ብኣምላኽ ከኣ እመኑ እናበለ እቶም ተነስሑ ብሓጢኣቶም ምልክት ሕድገት ሓጢኣቶም ኣብ ማይ ኣጥሕሎም የጠምቖም ነይሩ። ካብ ሓጢኣቶም ከም ተሓጸቡ ጸራግ መገዲ እዩ ነይሩ። ኣቦን ወድን መንፈስ ቅዱስን ዳሕራይ ጎይታናን መድሓኒናን የሱስ ክርስቶስ ድሕሪ ምስውኡ፣ ድሕሪ ምሟቱ፣ ድሕሪ ምትንስኡ ነቶም ሃዋርያት ምስ ረኸቦም፣ ኪዱ ንብዘሎ ፍጥረት ወንጌል ስበኹ፣ ንኹሉ ኸኣ ብስም ኣቦን ወድን መንፈስ ቅዱስ እንታይ ግበሩ? ኣጥምቑ። ዝነገርኩኹም ኩሉ እናመሃርኩም ከኣ ደቂ መዛሙርተይ ግበርዎም ዝበሎም ኣብን ወድን መንፈስ ቅዱስን ምጥማቕ ዳሕራይ ከም ተጀመረ ኢና ንርኢ። ስለዚ መንፈስ ቅዱስ ዝብልዎ እኳ ኣይሰማዕናን ምስ በሎም፣ በየናይ ደኣ ጥምቀት ደኣ ተጠሚቕኩም ምስ በሎም፣ ንሳቶም ከኣ ብናይ ዮሃንስ፣ ብናይ ንስሓ ጥምቀት። ሽዑ ጳውሎስ፣ ዮሃንስ በቲ ድሕሪኡ ዝመጽእ፣ ማለት ብየሱስ ክርስቶስ ክኣምኑ ነቶም ህዝቢ እናነገረ ጥምቀት ንስሓ እዩ ዘጥመቐ በሎም። እዚ ምስ በሎም፣ እዚ ምስ ሰምዑ፣ ብስም ጎይታና የሱስ እንታይ ኮኑ? ተጠምቁ። ስለዚ ብስም ጎይታና የሱስ ተጠምቁ ማለት ብስም ኣቦን ወድን መንፈስ ቅዱስን ኣይተጠምቁን ማለት ከም ዘይኮነ ንሓዞ። እቲ ብስም ጎይታና የሱስ ክርስቶስ ተጠምቁ ክብል ከሎ ብስም ኣቦን ወድን መንፈስ ቅዱስን በቲ ክርስቶስ የሱስ ዝሃቦም ስልጣን፣ በቲ የሱስ ዝኣዘዞም ትእዛዝ፣ ብስም የሱስ ክብል ከሎ የሱስ ከም ዝኣዘዘና ንሕና ድማ ብስም ኣቦን ወድን መንፈስ ቅዱስን ነጥምቐካ ኣለና ዝብል ምዃኑ ንሓዞ። ጳውሎስ ኢዱ ምስ ኣንበረሎም ከኣ መንፈስ ቅዱስ ናባታቶም እንታይ ኮነ? ወረደ። ሽዑ ብቋንቋታት ተዛረቡን ተነበዩን። እቶም ሰባት ከኣ ኩላቶም ኣስታት 12 ዝኣኽሉ ነበሩ ይብለና። ስለዚ በዚ ኣርባዕቲኡ ዝረኣናዮ ክፍሊ መጽሓፍ ቅዱስ ኩሉ ግዜ ምልኣት መንፈስ ቅዱስን ብቋንቋታት ምዝራብን ሓቢሩ ከም ዝኸይድ ንሪኦ ኣሎና። ስለዚ ካብዞም ኣብ ላዕሊ ዝረኣናዮም ጽሑፋት ተበጊስና ምልኣት መንፈስ ቅዱስን ብኻልእ ቋንቋ ምዝራብን ብሓንሳእ ከም ዝኸይድ ክንድምድም ንኽእል ኢና። ስለቲ ኣቐዲምና፣ ምስቲ ኣቐዲምና ዝበልናዮ ደጋጊምካ ኩሉ ግዜ ብመንፈስ ቅዱስ ክትምላእ ወይ ክንምላእ ትእዛዝ ኣምላኽ እዩ ዝበልናዮ። መንፈስ ቅዱስ መዓስ መዓስ ኢና ንምላእ? መዓስ መዓስ? ኩሉ ግዜ። ኩሉ ግዜ ብመንፈስ ቅዱስ ክንምላእ ቃል ኣምላኽ ይእዝዘና እዩ። እሞ ኩሉ ግዜ ክንምላእ ከለናስ ኩሉ ግዜ ዲና ሽዑ ቋንቋታት ንወሃብ? ኩሉ ግዜ ክንምላእ ከለናሲ ኩሉ ግዜ ሓድሽ ቋንቋ ንወሃብ? ከመይ ድያ? እታ ብቋንቋ ምውሃብሲ መዓስ ጥራይ እያ? ሓንሳእ። ሓንሳእ። ምኽንያቱ ኣብ ግብረ ሃዋርያት ምዕራፍ 2 መንፈስ ቅዱስ ምሽ ወሪዱ? ኣብ ምዕራፍ 2፣ ኣብ ምዕራፍ 4 ኸዓ እንደገና ወሪዱ። ሃዋርያት ኣብ ቤት ማእሰርቲ ተቐጥቂጦም፣ ብዙሕ ኣፈራሪሖሞም፣ ብስም ጎይታ ከይሰብኩ ኣዚዞሞም፣ እናተሓጎሱ ናብ መን ከይዶም? ናብ እንዳ ማርቆስ ከይዶም ማለት እዩ። እቶም ኣሕዋት ተኣኪቦምሉ ኣብ ዝነበሩ ቦታ ከይዶም ኣዘንትዮምሎም፣ ቀጥቂጦምና፣ እዚ ኩሉ ሓሳር ረኺብና፣ ነዚ ብቑዓት ኮይንና ኸዓ ንስለ ጎይታ ሓሳረ መከራ ክንጸግብ ኢሎም ተሓጒሶም ኣዘንትዮምሎም። ሽዑ ተኣኪቦም ብሓደ ኮይኖም ድምጾም ዓው ኣቢሎም ናብ ኣምላኽ እንታይ ገበሩ? ጸለዩ። ከምቲ ኣብ ቃልካ ተጻሒፉ ዘሎ ኣብ ዳዊት ካልኣይ ምዕራፍ፣ ኣህዛብ ንምንታይ ጫውጫው በሉ? ነገስታት ምድርስ ንምንታይ ሓረቑ? ኣብ ልዕሊ መሲሁ ተላዕሉ ተባሂሉ ተጻሒፉ ከም ዘሎ፣ እንሆ ሕጂ እውን ነገስታት ምድሪ ኣብ ልዕሌና ተላዒሎም። እቲ ኩሉ ዝኸውን ዘሎ ረኣዮ፣ ኣብ ምፍርርሆም ረአ። ሕጂ ድማ እንታ ጎይታ፣ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ። ባሮትካ ኸዓ ብትብዓት ቃልካ ክነግሩ ሓይሊ ሃቦም፣ ትብዓት ሃቦም ኢሎም ምስ ጸለዩ፣ እንደገና መንፈስ ቅዱስ እንታይ ኮነ እዩ ዝብለና? ኣብኣታቶም ወረደ። ብቋንቋታት ጸልዮም ግን ኣይብለናን እዩ ማለት እዩ። ሽዑ ብቋንቋታት ዝጽለየሉ ግዜ ኣይኮነን። ሓይሊ ጥራይ ዝምልኡሉ እዩ። ኦረዲ ብቋንቋታት ምጽላይ ጀሚሮም እዮም ኣብ ካልኣይ ምዕራፍ ማለት እዩ። ስለዚ ገለ ገለ ሰባት መንፈስ ቅዱስ ኣብ ዝወረደሉ፣ ኩሉ ሰብ መንፈስ ቅዱስ ምስ ወረደስ ብቋንቋ ክጽሊ ናይ ግድን ኣይኮነን ዝብሉ ኣብነት ከምጽኡ ከለዉ፣ እዚ ናይ ራብዓይ ምዕራፍ ከምጽዎ ይኽእሉ እዮም። እዚ ናይ ሻምናይ ምዕራፍ ስምዖን ዝረኣናዮ ኣብኡ ኸዓ ስለ ዘይበለ፣ ብቋንቋታት ተዛሪቦም ስለ ዘይበለ፣ ንሕና እውን ዋላ ወሪዱ ከሎስ ብቋንቋታት ክንዛረብ ኣይንኽእልን ኢና፣ ከምኡ ኣይኮነን ኢሎም ክዛረቡ ክኽእሉ ይኽእሉ እዮም። ግና እንተ ደኣ ርኢናዮ እቲ ፓተርን፣ ካብ ምዕራፍ 2 ከም ዝረኣናዮ፣ ምዕራፍ 8 ከም ዝረኣናዮ፣ ኣብ ምዕራፍ 10 ከም ዝረኣናዮ፣ ኣብ ምዕራፍ 19 ከም ዝረኣናዮ፣ ምስቲ ምራድ መንፈስ ቅዱስ ብቋንቋታት ምዝራብ ሓቢሩ ከም ዝኸይድ ኢና ንርኢ ዘለና ማለት እዩ። ስለዚ ኩሉ ብመንፈስ ቅዱስ ተመሊኡ ብቋንቋ ክጽሊ ካብ እግዚኣብሔር ዝተዋህበ በረኸት ከም ዝኾነ ንሓዞ። ስለዚ ሓንሳእ ምስ ተመላእና ድማ ብመንፈስ ቅዱስ እናበርታዕና እናወሰኽና እናተመላእና እኳ እንተኸድና፣ ኩሉ ግዜ ግን ሓድሽ ሓድሽ ቋንቋ ይወሃበና ማለት ከም ዘይኮነ ንሓዞ። ብዛዕባ ብኻልእ ቋንቋታት ምዝራብ ብዙሕ ሕቶታት ክቐርብ ከሎ ሰሚዕና ኣሎና። ምስኡ ሓቢሩ ዝኸይድ እውን ምትርጓም ቋንቋታት ኣሎ። መጽሓፍ ቅዱስ ብፍላይ ድማ ኣብቲ ሃዋርያ ጳውሎስ ዝጸሓፎ መልእኽትታት ብዛዕባ ብቋንቋታት ምዝራብ ዝሃቦ መምርሕን ትምህርትን ኣሎ። ብዛዕባ ምትርጓም፣ ብዛዕባ ምዝራብ ቋንቋታት ኣብኡ ሂቡና ኣሎ። ግዜና ኣኺሉ ስለ ዝኾነ ኣብዚኣ ደው ከነብል ኢና እሞ ካብዚኣ ክንቅጽላ ኢና ኣብታ ትመጽእ ዘላ። እቲ ስርዓት ኣጠቓቕማ ቋንቋታት፣ እቲ ባዕሉ እቲ ቋንቋታት ክንደይ ዓይነት ቋንቋታት ኣሎ ክንፈልጦ ይደሊ ኣለኹ። መንፈስ ቅዱስ ምስ ተመላእና እንጽልዮ ቋንቋታት ኣብቲ ግብረ ሃዋርያት ምዕራፍ፣ ቀዳማይ ቆሮንቶስ ምዕራፍ 14 ኣንብብዎ እሞ እቲ ስርዓት ኣጠቓቕማ ሃዋርያ ጳውሎስ ኢልዎ ዘሎ ብቋንቋታት ክንጽሊ ከለና ብዛዕባ እቲ ቋንቋታት ምጽላይን ምትርጓምን ተዛሪብዎ ዘሎ ኣብኡ ኣጸቢቑ ክርድኣና ክኽእል ኣለዎ። ሰለስተ ዓይነት ቋንቋ ኣብኡ ተዛሪቡ ኣሎ። ሰለስቲኡ ዓይነት ቋንቋ ክንሪኦ ኣለና። ዝትርጎም ቋንቋ፣ ዘይትርጎም ቋንቋ ከም ዘሎ ክንፈልጥ ይደሊ። እቲ ኣጠቓቕምኡ ኢሉና ዘሎ መዓስ ንጥቀመሉ ኣብኡ ክንፈልጦ ተዛሪቡና ዘሎ ክንሪኦ ይግባእ። ስለዚ እተን ኣብ ቆሮንቶስ ተጻሒፈን ዘለዋ፣ ቆሮንቶስ ምዕራፍ 12 ምግላጽ መንፈስ፣ ቆሮንቶስ ምዕራፍ 13 ፍቕሪ፣ ካብ ኩሉ ንላዕሊ መወዳእታ ዘይብላ ዘይትቋረጽ ፍቕሪ፣ ምዕራፍ 14 ስርዓት ኣጠቓቕማ ህያባት መንፈስ ቅዱስ ነጊሩና ኣሎ። ስለዚ እዘን ሰለስቲኤን ምዕራፍ ኣብቲ ዝመጽእ ክንምርምረን ኢና። ገለ ነገር ከኣ ሒዝና ክንከይድ ኢና። እቲ ኣብኡ ጽሒፍዎ ዘሎ ቋንቋ ኢልዎ ዘሎ ቀዳማይ እንታይ ዓይነት ቋንቋ? ሰለስተ ኣርባዕተ ዓይነት ቋንቋታት ኣብኡ ጽሒፉልና ኣሎ። ምትርጓም ቋንቋ ኸኣ ኢሉ። ኩሉ ድዩ ዝትርጎም? ብቋንቋ ዝጽሊ ዘበለ ኩሉ ክትርጉሞ ኣለዎ ድዩ? ብዛዕባ ኣየናይ ምትርጓም እዩ ዝዛረብ ዘሎ? ምግላጽ መንፈስን እቲ ንጸሎት ተዋህበና መንፈስ ብቋንቋ ንጽልየሉ ተዋህበና ናይ ጸሎት መንፈስን ፍልልይ ከም ዘለዎ ክንርኢ ይደሊ። ኣብ ምዕራፍ 13 ምግላጽ መንፈስ ኢልዎ ዘሎ ብቋንቋ ምጽላይን ኣብ ምዕራፍ 2 ግብረ ሃዋርያት፣ ኣብ ምዕራፍ 8 ግብረ ሃዋርያት፣ ኣብ ምዕራፍ 10 ግብረ ሃዋርያት፣ ኣብ ምዕራፍ 19 ግብረ ሃዋርያት ተገልጸ ብቋንቋታት ምጽላይ ክልቲኡ ፍልልይ ከም ዘለዎ ክንርኢ ይደሊ። ስለዚ ኣብታ ትመጽእ ዘላ ረቡዕ ኩላትና ከይንተርፍ እቶም ካልኦት እውን ክመጹ ነዘክሮ። እዚኤን ኣጸቢቕና ንድሕር ሕጂ ክመጽእ ከሎ ሕቶታት ምላሽ ክንህብ ምእንቲ ክንክእል እንታይ ይኸውን ከም ዘሎ ኣብቲ ህይወትና ድማ ክንፈልጥ ስለ ዝግብኣና ከይተረፍና መጺእና ንመሃር። ክብሪ ንኣምላኽ ይኹን። ኣሜን። ሕቶ እንተልዩ